ጳውሎስ ዝብለና ዝዩ ህይወት ቀጻሌትያ ዳዘርዘርና ይሁን ከይድና ጆኹም ፕሮግረሲው ንስኻ ድማ ንቅድሚት ገስግስ እግዚአብሔር ይባረክ ትቅጽል ያዘላ ገስግስ ንቅድሚት ካላይ ናይት ማሊ ሓሊፉዩ ሕሉፍ ኮይኑሎ በቃ is a past ረሳዩ ሳልሳይ ድማ ተስፋኻ ኣብ ቅድሚት አሎ ገና ሕጂ ዝበጽሐካዮ አይምሰልካ ዘይበጽሐካዮ በቅድሚት አሎ ናቡ ድማ እንታይ ግበር ተመጣጠር ሪች ግበር ናቡ ራብዓይ ድማ ምስጢር አወትካ ወይ ድማ ናብቲ ናይ ፍጻሜኻ ናይ ምብጻሕ ጉዳይ ብምጽናዕ ይዝርከብሞ ጽና